ሕራይ በሉ። ኣነስ እንታይ ሓሲበ መስለኩም? ሃየ። እዘን ዝረዳሓገኽወን እኽሊ እክብ ዘበልክወንሲ ክምርዓወለን እሓስብ ኣለኹ። ግርም። እቲ ቆፎኻ ጥርንቕ ኢሉ እንድዩ። ብኡ ጌርካ ክትምርዓወሉሲ ይረኣየካ እንታይ ከሎ። ግርም፣ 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 ግርም። በለ ኣክበን ጥራሕ ጥርንፍ ኣብለን። እወ። እወ። ብእኽልና ክትምርዐው። ኣንታይ እያ? እዚ ኩሉ ኣነ ኣኪበዮ ዘለኹ እኳ ብኣእዱግ እንዳተሸናሓኹ ዓይነይ ክሳብ ጠሳቕ ትብል፣ እ? ብሰንኪ ኣእዱግ ዶ ይኮንኩ? መንክር፣ ኣእዱግ እንተሸንድሑኻ እምበር ግዜኻዮ፣ ዋእ፣ ንውዕለትካ እምበር እንታይ ደለይ? ወሞ ኣነ ካብ ብውዕለተይ ብጻዕረይሲ ክምርዖ እብለካ ኣለኹ። ደሓን፣ ደሓን፣ ዘረባኻ ኣይትረስዕ፣ ቀጽል እሞ። እወ። እወ። ምቕጻልሲ ክቕጽል እየ። ሕራይ ቀጽል። እንታይ ድየ ሓሲበ? ሕራይ። እዘን ደቂ ተኽላይ። እወ። በራውር እንድየን ዝመስላ። እወ። እ? ካብኦንሲ መውስቦ ደልየ ነይረ። ግን እታ ኣዴንሲ ትሕመያ። እወ። እንታይ እዩ ትሕመዮ? ኣንታ ጥራሕ ራእይና ንኾየን እምበር ዓድና ዝሓምዮ ዘሎ ጠፊኡኩም። እ? እሞ እኮ ኣለይ እንዶ። እንታይ ከ ትሕሜታ እስኪ ንገረኒ። እታ ዓይናሲ እዋጋ ኢሎምኻ።